Hello everyone፣ ሎማዓንቲ ፖሴሽን፣ ናተይ፣ ናቱ፣ ናቶም፣ ናትና እንዳበልና ብብዝሒ ንደጋግመን ቃላት እየን። In English, as you can see፣ ክልተ ወይ ክልተ ዓይነት መልክዕ ሒዘን ኣለዋ። ኣብ ትግርኛ ግን ሓንቲ ትርጉም እዩ ዘሎ። ንኣብነት my and mine ክልቲኡ ናተይ ዝብል ትርጉም ኣለዎ። ኦኬ፣ ስለዚ ስለምንታይ እዩ ኣብ እንግሊሽ ክልተ መልክዕ ሒዙ? ሓንቲ ትርጉም ክንሱ ስለምንታይ ከክልተ መልክዕ ሒዙ? ነፍሲ ወከፍ ፕሮናውን በብሓደ ኤግዛምፕል እናገበርና ዲስካስ ክንገብሮ ኢና ማለት እዩ። ኦኬ፣ ኣቐዲመ ግን ሓፃር ሓበሬታ፣ ሃብተኣብ ኣካዳሚ ካብ ሌቨል 1 ጀሚሩ መስርዑ ተኸታቲሉ ስጋዕ ሌቨል 6 ዝቕፅል ሓድሽ መደብ ጀሚሩ ኣሎ። ሕጂ ብሌቨል 1 ኢና ዘለና፣ ካብ ሰረት ካብ ABCD ዝጅምር እዩ። ስለዚ ሜምበርስ ናይ ኣባላት ወይ ኣባላት ናይ ቻነልና ብምዃን ኣብታ ሳብስክራይብ ጎና ጆይን ትብል ኣብኣ ጠዊቕኩም ሓንቲ ስጋዕ 3 ዶላር ወርሓዊ ብምኽፋል ሜምበርስ ትኮኑ ትኽእሉ ኢኹም። ሕጂ ናብ ፕሮናውንስ ንመለስ። ስለዚ as you can see፣ my and mine ክልቲኡ ናተይ ድብል ትርጉም ኣለዎ። እዘን ክልተ ኤግዛምፕልስ ንተዓዘበን። All the books are mine፣ ሓንቲ ኤግዛምፕል። He will take all my books፣ ካልኣይቲ ኤግዛምፕል። ስለዚ in this case እዚ መፅሓፍቲ ክልቲኡ ናተይ እዩ። ኣብዚ ግን mine ኢለ፣ but in the second one my ኢለ። What's the difference? Okay፣ ስለዚ እዚኦም ፖሰሲቭ ኣድጀክቲቭስ ይበሃሉ። ፖሰሲቭ ኣድጀክቲቭስ። ኦኬ፣ እዚኣ ቀዳመይቲ ከዓ ፖሰሲቭ ፕሮናውን ትበሃል። So as you can see, or if you remember፣ ኣድጀክቲቭስ ማለት ገለፅቲ ቃላት እዮም ነይሮም። ኩሉ ግዜ ሓደ ኣድጀክቲቭ ተሎ እቲ ዝገልፆ ዘሎ ካልኣይ ቃል ምስኡ መፅእ። Tall tree፣ ቶል ኣድጀክቲቭ እዩ፣ ነዊሕ ገረብ። እዛ ገረብ እታ ናውን እታ ትግለፅ ዘላ እያ። እታ ኣድጀክቲቭ ናተይ ከዓ እታ ቶል ማለት እዩ። ስለዚ ኣድጀክቲቭ ተሎ ድሕሪኡ ናውን ይደሊ እዩ፣ እቲ ዝገልፆ ዘሎ ናውን። In this case, that's why this is an adjective. My books፣ ቡክስ ናውን እዩ፣ መፅሓፍቲ እዩ፣ ሽም ናይ መፅሓፍቲ እዩ፣ ናተይ መፅሓፍቲ። ስለዚ ኩሉ ሻዕ ፖሰሲቭ ኣድጀክቲቭ እንድሕር ትጥቀም ኣለኻ ናውን ብድሕሪኡ ክህሉ ግድን እዩ። ፖሰሲቭ ፕሮናውን ግን ቦታ ናይ ኦብጀክት እዩ ድሕዝ። እቲ ትውንኖ ንብረት ብቕድሚት እዩ ዝመፅእ። All the books are mine፣ ኩሉ እቲ መፅሓፍቲ ናተይ እዩ። Okay፣ he will take all my books፣ ንሱ ኩሉ መፅሓፍተይ ክወስዶ እዩ። Okay፣ ስለዚ ፖሰሲቭ ኣድጀክቲቭ ኣብ ንጥቀመሉ ናውን ብድሕሪኡ ኣለዎ። እንድሕር ፖሰሲቭ ፕሮናውን ኮይኑ ግን ናውን ኣየድልዮን እዩ፣ ዓፃዊ እዩ እቲ ሰንተንስ ማለት እዩ። ኦኬ፣ ስለዚ በብሓደ ንተዓዘብ። My and mine ናተይ ድብል ትርጉም ኣለዎም። These are my books፣ እዚ ናተይ መፅሓፍቲ እዩ። These books are mine፣ እዚ መፅሓፍቲ ናተይ እዩ። Your and yours ክልቲኡ ናትካ ድብል ትርጉም ኣለዎ። These books are yours እንድሕር ክትዓፁ ኮንካ፣ these are your books እንድሕር እታ ቡክስ ብድሕሪት ትመፅእ ኮይና፣ ልክዕ ከምታ ኣድጀክቲቭ ትገልፃ ናውን። Our፣ ours፣ ናትና። This is or these are our books፣ እዚ ናትና መፅሓፍቲ እዩ። These books are ours፣ እዚ መፅሓፍቲ ናትና እዩ። ስለዚ እታ ours እንድሕር ተዓፁላ ፖሰሲቭ ፕሮናውን ትወስድ። ኦኬ፣ እዛ s ደላታ። እንድሕር እቲ መፅሓፍቲ ንውኖ ነገር ብድሕሪኡ ድመፅእ ኮይኑ ግን እዚኣ ኣድጀክቲቭ ትመፅእ፣ our books ኢና ንብል። ኦኬ፣ the next one is their and theirs፣ እዚ ከዓ ናቶም ማለት እዩ። ኦኬ፣ ሳልሳይ ኣካል ኮይኑ ግን ብዙሕ ሓሳባት ናቶም፣ እዚ ናቶም እዩ ኢልና እንድሕር ክንዛረብ ኮይና፣ ንኣብነት these are their books፣ እዚ መፅሓፍቲ ናቶም እዩ። ወይ ድማ these books are theirs፣ እቲ ዋንነቶም ብቕድሚት ተምፅዮ፣ theirs መወዳእታ ዓፅየ ፉል ስቶፕ ገብር። Either way ግን ኣብ ትግርኛ ክልቲኡ ናቶም ድብል ትርጉም እዩ ዘለዎ ማለት እዩ። ኦኬ፣ እዚኦም ፍልይ ድብሉ ቨርብ ዝወስዱ እዮም ኩሉ ግዜ ሳልሳይ ኣካል ኮይኖም፣ ግን ንፅል ወይ ድማ ሲንጉላር፣ ናቱ፣ ናታ፣ እዚ ከዓ ንነገራት። ኦኬ፣ his ኣጋጣሚ s ስለ ትውድእ ዘላ ኦልሬዲ ኣብዚ ከዓ s ክንውስኽ ፀኒሕና። ስለዚ s ምውሳኽ ኣየድልያን እዩ። In this case his፣ his፣ ኣብ ክልቲኡ his እያ። These are his books and these books are his፣ ኩሉ ሓደ እዩ ማለት እዩ፣ ለውጢ የብሉን። እዚ ናቱ መፅሓፍቲ እዩ፣ እዚ መፅሓፍቲ ናቱ እዩ። Either way። ድሕሪኡ her and hers፣ these are her books፣ እዚ ናታ መፅሓፍቲ እዩ። These books are hers፣ ቡክስ እንድሕሪት ተመፅያ hers ተዓፁ፣ ፉል ስቶፕ ንውድእ። ስለዚ ናይ መወዳእታ ከዓ its and it's፣ እዚ ከም ዝበልናዮ ነገራት እዩ። ኦኬ፣ ንኣብነት ሓንቲ መኪና ተላ its color is red ተኢለ ናታ ናይታ መኪና ሕብሪ ቀይሕ እዩ። ስለዚ ንነገራት ኮይኑ ናታ ወይ ድማ ናቱ ንብሎ እንድሕር ኮይኑ we use its፣ it's ሓደ ዓይነት እዩ in pronouns and adjectives in both cases። ሕጂ ነዚ ብልክዕ ምእንታን ኣብቲ ኣጠቓቕማ ክርዳእና ሓሙሽተ ኤክሰርሳይስ ኣለዋና። ንስኹም ትፍትንወን ብሓንሳእ መሊስና ከዓ ዲስካስ ንገብረን። ናብአን ንቐጽል። As you can see, question number 1 says, "I lost my keys." ዲና ንብል? "I lost mine keys." Which one do you think is the answer? So the correct answer is my. I lost my keys. እቲ keys፣ እቲ ዋንነት፣ እቲ noun ብድሕሪ ስለ ዝመጽእ ዘሎ፣ ልክዕ ከምቲ ዓንቶይ tall tree ዝበልናዮ፣ እዚ ኸዓ my keys። Okay? I lost my keys ማለት ኣነ መፍትሐይ ኣጥፊኤዮ። Okay. Question number 2. They love their new house. ድያ ወይሲ they love theirs new house? Which one do you think is the answer? Okay, so the correct answer is they love their new house. Just like number 1, the noun is here. ልክዕ ከም ቁጽሪ 1፣ እታ noun ትስዕባ እያ ዘላ። Their new house። ናቲ ናቶም ሓድሽ ገዛ ይፈትውዎ እዮም። ስለዚ እቲ ዋንነት፣ እቲ noun ብድሕሪት ስለ ዝመጽእ ዘሎ possessive adjective ንጥቀም። Possessive pronoun ኣይንጥቀምን ኢና ማለት in this case. Okay, let's proceed to number 3. The laptop is not her ወይሲ the laptop is not hers? The correct answer is the laptop is not hers. In this case, laptop ንቕድሚት መጽያ ኣላ፣ እታ ዋንነት ወይ ድማ እታ noun። ስለዚ ኣብዚ possessive pronoun እዩ ደልየና፣ possessive adjective ኣይኮነን። ስለዚ ዓጻዊ እዩ። እታ hers ንብላ ዘለና፣ እታ ዓጽያ full stop እያ ኣብዚ ትዕጾ ዘላ። That's why we say the laptop is not hers. Okay, እታ ላፕቶፕ ናታ ኣይኮነትን is the meaning. Let's proceed to number 4. You forgot your keys at my house. ወይሲ you forgot yours keys at my house. መፍትሕካ ኣብ ገዛይ ረሲዕካዮ ንምባል፣ which one is the correct option? Your ወይስ yours? Okay. You forgot your keys. ሕጂ ኸዓ ከም ናይ number 1 and number 2 ተመሊስና እታ keys ብድሕሪት መጽያ ኣላ፣ እታ noun ወይ ድማ እታ ትውነን ዘላ ንብረት። That's why possessive adjective ንጥቀም ዘለና፣ not possessive pronoun. You forgot your keys at home. ናትካ መፍትሕ ኣብ ገዛ ረሲዕካዮ ንምባል we can use this sentence. Okay, the last one is he loves his dog and we love our. ወይሲ he loves his dog and we love ours. Okay, the correct answer is he loves his dog and we love ours. ኣብዚ ክልተ simple sentences ኣላጊብና ኣለና። ምክንያቱ ሓደ subject ኣለና ኣብዚ፣ ካልኣይ subject ኣለና። ሓደ verb ኣለና፣ ካልኣይ verb ኣለና ኣብዚ። ክልተ subject፣ ክልተ verb ተሎ ክልተ sentence ኣለና ማለት። ምክንያቱ ሓንቲ sentence ሓንቲ subject፣ ሓንቲ verb ዝሓዘት እያ። ኣብ መንጎ ግን conjunction and ጌርና ኣላጊብና ኣለና። ስለዚ and conjunction መላገቢ ስለ ዝኾነ that's why another sentence ጌርና። ግን still መቐጸልታኣ ስለ ዝኾነት እቲ ንሕና ንዛረበሉ ዘለና noun is the dog. The dog ብቕድሚት መጺኡ ኣሎ። ስለዚ እዚ ዓጻዊ ይኸድልየና። ዓጻዊ እንተኾይኑ ከዓ possessive pronoun እዩ፣ adjective ኣይኮነን። እታ dog ኣብዚ እንተትህሉ ነይራ we love our dog ምበልና። In this case ግን already dog mention ስለ ዝኾነ ብኣ እያ ትቕጽል ዘላ። ዋላ ካልኣይ sentence ትኹን part of it ስለ ዝኾነት ተዓጻዊ possessive pronoun ኣድልየና። ስለዚ he loves his dog፣ ንሱ ነቲ ናቱ ከልቢ ይፈትዎ እዩ። ንሕና ኸዓ ነቲ ናትና ንፈትዎ ንብል። So in this case loves ኢልና ኣለና። In this case ግን s የብላን። እዚኣ ኣብ ዝሓለፈት ክላስና ርኢና ነርና። ኩሉ ግዜ he, she, it። That's why ኣብዛ ቅድሚ እዚኣ ዝጸንሐት page ሰለስቲኦም ፈለዮም። He, she, it ተኾይኖም እቲ verb ዝወስድዎ ፍልይ ይብል እዩ። That's why s ወሲኽና። He loves, he plays, she reads, it runs. He, she, it ተሎ ግድን verb s የድሊ። እቶም ካልኦት pronoun ግን እታ root verb ከም ዘለዋ love, play, run, cook as it is ይወስድዋ ማለት እዩ። So that is the difference between possessive pronouns and possessive adjectives. ስለዚ ኣብ መዓልታዊ ህይወትና ክንጥቀመሉ ከለና እታ ናውን ኣበይ ኣላ እንድሕር ኣስተብሂልናላ ኮሬክትሊ ክንጥቀመሉ ኣይክጽግመናን እዩ። So that's it for today. Thank you for watching. See you guys on the next video.